ኩልኹም እውን ሰላም ክትህልውለይ ተስፋ ይገብር። ሕጂ ከዓኒ መዓስ እዩ ዲጂታል ዩሮ ወይ ዲጂታል ከረንሲ CBDC ዝመጽእ ኢልኩም ሓቲትኩምኒ። ሓደ ሓውና እዩ ሓቲትኒ። ወይ ዲጂታል ID ከማን ብሓንሳብ እንድዩ ዝኸይድ። ብዛዕባ እዚ ከዓኒ ዝተፈላለየ ቪድዮ ሰሪሐ ነይረ። እሱ ከማን ክትርእይዎ ክሕብረኩም፣ በርከ ኣብ ዝተፈላለየ ቪድዮ ዝተፈላለየ ነጥብታት ኣገዳሲ ስለ ዘሎ፣ እቲ ሴንትራል ባንክ ዲጂታል ከረንሲ ማለት እዩ፣ CBDC። ኣብዚ ከዓኒ መሊሰ ክደግሞ፣ ከምዚ ክትሓቱ ከለኹም ኣብቲ ቪድዮ ገሊጸዮ ኣለኹ። እንታይ ከኣ ዝገልጾ? ከምቲ እቲ ዜና ዘሎ ምሽ ኣለኩም። እቲ ዜና ከዓኒ ኣብዚ እዋን እዚ ጸጸኒሑ እዩ ዝቀያየር ዘሎ። እቲኣ ዝሰማዕኽዋ ዘንበብክዋ ጥራይ ክነግረኩም ዝኽእል። ማንም ሰብ ልክዕ ክፈልጦ ከኣ ኣይክእልን እዩ። እቲ ናይ ቀደም ክትርእይዎ ይሕብረኩም። ኣብዚ ከዓኒ ሕጂ ዝብልዎ ዘለዉ እንታይ እዩ? ኣብቲ ሓደ እንታይ ኢለ ነይረ? ቀስ ኢሉ እዩ ዝኣቱ፣ ቀስ ኢሉ እዩ ዝመጽእ ዲጂታል ከረንሲ ኣብ ኣውሮጳ ኢለ ነይረ። ትዝክርዎ እንድሕር ኮንኩም፣ ቅድም ክፍትንዎ ኣለዎም፣ ቅድም ኣብ ፓርላመንት ከቕርብዎ ኣለዎም፣ ገለ መለ ኢለ ነይረ። ሕጂ ግን ኣብዚ እዋን እዚ ዝብልዎ ዘለዉ ከኣ፣ እዚ ኮነ ኢሎም እዮም ከምኡ ዝብሉ ዘለዉ፣ መታን ክንቀስን። ገሊኦም ከማን 2029 ዝብሉ ኣለዉ፣ 2027 ዝብሉ ኣለዉ። ኣብቲ ናቶም ዌብሳይት ናይ ዩሮፒያን ሴንትራል ባንክ ኣብኡ ክትረኽብዎ ትኽእሉ ኢኹም ሓበሬታ ኢለኩም ነይረ። እሱ ከማን ኦፍ ኮርስ ክትጥቀምሉ ትኽእሉ ኢኹም። ሕጂ ግን ኣብዚኣ ተወሳኺ ክብላ ዝደሊ ከኣ፣ ምናልባት ዘይሰማዕኹሞ ትህልዉ፣ እቲ ግሩንድገሴትስ፣ ያ፣ እቲ መሰረታዊ ሕጊ ኣብ ኣውሮጳ ወይ ኣብ ጀርመን ሕጂ ንኣብነት፣ ያ፣ ኖርማል ግሩንድገሴት እቲ መሰረታዊ ሕጊ ኣይትንከፍን እዩ ዝበሃል። ሕጂ ግን ኣብኡ ብዙሕ ዝተፈላለየ ነጥብታት ቅድሚ 10 ዓመት ክንሓስበሉ ዘይንኽእለሉ ነጥብታት ይቕይርዎ ኣለዉ። ኣብኡ ሕጂ ሓደ ዘሎ እንታይ እዩ? ንኣብነት፣ እዚ እንድሕር ዕግርግር ኣሎ ዶ ወይ ዝኾነ ከምዚ ናይ ኮሮና ድዩ ወይ ውግእ ኣሎ ዶ ወይ ዝኾነ ወይ ሕማም ከምዚ ናይ ኮሮና ወይ ናይ ባንክ ክራይሲስ ከቢድ እንድሕር ኣሎ፣ ዝኾነ ከቢድ ዕግርግር ክፍጽም ዝኽእል ኣብታ ሃገር፣ ኣብ ዝኾነ ግዜ ክገብርዎ ከም ዝኽእሉ ከምዚኢታት እቲ መንግስቲ ስኒ ነቲ ሕብረተሰብ ዘድሕን ኢሉ ወይ ናብ ዝሓየሸ መገዲ ከብጽሕ ኢሉ ዝኾነ ብግዴታ ሕጂ ከም ዝግበሩ ክብለና ከም ዝኽእል ኢሎም ከኣ እቲ ሕግታት ይቕይርዎ ኣለዉ። እቲ ሕግታት ክቕይርዎ ከለዉ ከኣ ብዘይ ምኽንያት ኣይኮኑን። እንታይ ማለት እዩ? ኣብ ድላዮም፣ ኣብቲ ዝጠዓሞም፣ ኣብቲ ንሳቶም ቅሩባት ዝኾኑ፣ ነቲ ህዝቢ ዳርጋ ካልእ መውጽኢ የለን ኢሉ፣ በርከ እቲ ሰብ ኣይቕበሎን እንድዩ። ዕለት ክንድዚ ክንጅምር ኢና እንድሕር ኢልዎ ኣይቅበሎን እዩ። ስለዚ ብኻልእ መገዲ ከቕርቡልና ኣለዎም። ሕጂ ስኒ በቃ ኤመርጀንሲ እዩ፣ ናይ ሓደጋ ጉዳይ እሞ በቃ ኩላትና ከምዝን ከምዝን፣ ከምዚ ሕጂ ቅድሚ ሕጂ፣ እዚ ሓደጋ ዓቢ እዩ፣ ነቲ ሕብረተሰብ ሓደገኛ እዩ፣ ኩላትኩም ክትክተቡ ኣለኩም ምሽ ኢሎምና። እዚ ኸኣ ከምኡ ማለት እዩ። እዚ ከምዝን ከምዝን ጉዳይ ኣሎ እሞ ቀልጢፍና እቲ ሲስተም ክንቅይሮ ኣለና። ዕለት ክንድዚ ክሳብ ዕለት ክንድዚ ኣብዚ ፕላትፎርም ተመዝገብ፣ ሽዕኡ ናትካ ዋለት፣ ናትካ ኣካውንት ክትከፍት ኣለካ ኣብ ውሽጢ 72 ሰዓት ድዩ ወይ ሰሙን ድዩ ገለ ክብሉኻ ስኒ ኤኒታይም ይኽእሉ እዮም ማለት እዩ ብሓጺሩ። ክገብርዎ ድዮም ኣይገብርዎን ግን ማንም ሰብ ክብለካ ኣይክእልን እዩ። ኣነ ሕጂ እቲኦም ክኢላታት ዝብልዎ ዘለዉ እየ። እቲ ሕግታት፣ ዝተፈላለየ ሕጊ እንድዩ ዝቕየር ዘሎ ኣብዚ እዋን እዚ። ኣብ ገሊኡ ምፅኤልኩም ኣለኹ ከማን ረኣይዎ እቲ ቪድዮ፣ ገሊኡ ከዓ ኣይምፃኽዎን ኣለኹ። ከማን ብዙሕ መደብ የብለይን ኣብ ከምኡ መሊሰ ክኣቱ፣ በርካ ኣይተረኣየን እቲ ቀዳማይ። ግን ብሓፂሩ እቲ ሕግታት ይቕየር ኣሎ። ንስኻትኩም ከማን ፈትሽዎ፣ ባዕልኹም ሪሰርች ግበሩ፣ ንኹላትና ስለ ዝምልከተና እዚ። እዚ ከዓነ ኣብ ኣውሮጳ ጥራይ ኣይኮነን። በርከ ሕጂ እሞ ካብ ጀርመን ክንሃድም ኢና፣ ካብ ኣውሮጳ ክንከይድ ኢና፣ ገለ ወላ ሓደ። በርከ ኣብ ኣሜሪካ ከማን ዲጂታል ከረንሲ ኣነ ኣየምጽን እየ ኢሉ ትራምፕ። ኩሉ ሰብ ሽዑ ኣጣቕዔሉ፣ ትዝክርዎ እንድሕር ኮንኩም። ስቴብል ኮይንስ ግን ከምኡ ማለት እዩ። እዚ ሴንትራል ባንክ፣ ያ፣ ሴንትራል ባንክ ዲጂታል ከረንሲ ልክዕ ኣይኹን እምበር፣ ስቴብል ኮይንስ ከማን ከምኡ ዝኣመሰለ እዩ። ጥራይ ብፕራይቨት ኮምፓኒስ ይኸይድ ኣሎ እሱ። ቀጥታ ብመንግስቲ ጥራይ ኣይኮነን። ፕራይቨት ኮምፓኒስ እየን ዝህባኻ፣ ከም በዓል እዚአን ዓበይቲ ፕላትፎርም ማለት እዩ። ስለዚ እቲ ሰብ እንታይ መሲልዎ፣ ጭራሽ ኣብ ኣሜሪካ ኣይመፅእን እዩ። ግን እንድሕር ሓሲብካሉ it's the same፣ ኩሉ ሓደ ማለት እዩ። ተረዲኹምኒ? So ነቲ ሰብ ግን ኣይተረድኦን መጀመርያ። ሕጂ ግን ያ ብብዝሒ ስለ ዝዛረብሉ ይነቅሕ ኣሎ እቲ ሰብ ማለት እዩ። ኣብ ኩሉ ሜድያ ስኒ ብዛዕባ እዚ ኣርእስትታት ስኒ እንድዒ ኣብዚ ናይ ናትና ናይ ትግርኛ ኣይፈልጥን እየ። ይህልው እዮም ከማን ኣይረኣኹን ኣነ፣ ግን ኩሉ ከዓ ኣይሪኦን እየ እቲ ናትና ማለት እዩ። So ኣብ ካልእ ግን ቀጻሊ ኣብ ዝተፈላለየ ፕላትፎርም እዚኢታት ዘረባ እዩ ዘሎ። ስለ ኣገዳሲ ዝኾነ፣ ስለ ንኹላትና ከዓ ጽልዋ ክገብረና ዝኾነ፣ እዚ ናይ ዲጂታል ኩረንሲ ድዩ ዲጂታል ID ከዓ ኣብ ሙሉእ ዓለም እዮም ክገብርዎ ደልዮም ዘለዉ። ዝገርመኩም ኣብ ኣፍሪቃ መን ዓይነቲ ሃገር እዩ ዘለዋ ዲጂታል ID ኦልሬዲ ሕጂ ኣብዚ እዋን እዚ እንድሕር ኢልና ኢትዮጵያ። ኢትዮጵያ ጎረቤትና ማለት እያ። ያ እቲኣ ካብቲአን ቀዳሞት ማለት እያ። ኦልሬዲ ዲጂታል ID ልክዕ ከምዚ እዚኦም ዓዲ ሓሲቦሞ ዘለዉ 12 ቁፅሪ ዘለካ፣ ድማ ከዓ እዚ ባዮሜትሪክስ ኩሉ እቲ ናቶም ፓራሜታስ ናይዚ ዓዲ ሓሲቦሞ ዘለዉ ኣብኡ ከማን ኦልሬዲ ጀሚሮሞ ኣለዉ። 2021 ክሳብ ሕጂ 25 ሚልዮን ሰባት ተመዝጊቦም ድሮ። ክሳብ ቀረባ ዓመታት ሕጂ ዝመፅእ ዘሎ ዓመታት ከዓ ክሳብ 90 ሚልዮን ሰባት ከመዝግቡ ይደልዩ ማለት እዩ። ኦልሬዲ ብዲጂታል ID እየ ዝብለኩም ዘለኹ። ሕጂ እንታይ እዩ እቲ መደብ? በቃ እቲ ሰብ ስኒ ክምዝገብ እሞኒ ሽዑ ቶታሊ ኮንትሮል ክህልዎ ነቲ መንግስቲ ማለት እዩ። ኣበይ ኣለኻ፣ እንታይ ትገብር ኣለኻ፣ ዓይነይቲ ኣውቶቡስ ተሰቒልካ፣ ዓይነይቲ ከተማ፣ ኩሉ ይፈልጥዎ ማለት እዩ ብሓፂሩ። ተረዲኹምኒ? So እቲ ሰብ ከዓ ኣይቅበሎን እዩ፣ በርከ ፕራይቨሲ የብልካን። እንታይ በሊዕኻ፣ እንታይ ሰቲኻ፣ እንታይ ገዚእኻ፣ ገንዘብ በየን ይኣትወካ ኣሎ፣ ኩሉ ምስኡ ብሓንሳብ እንድሕር ተታሒዙ ብሕልፊ ስኒ ከም ቤት ማእሰርቲ ማለት እዩ ንኩላትካ። ስዊስ ከዓኒ ኣብ ካልእ ቪድዮ ገሊፀዮ ኣለኹ። ኣብዚ ቀረባ ግዜ ዳይሬክት ዴሞክራቲ ስለ ዝኾኑ ከምኡ መዲቦም ኣለዉ። ብቁሩብ እቲኦም እወ ዝብሉ ስዒሮም። ያ ላይዳ ኩላቶም ጀርመን ሕጉሳት ኣይኮኑን። በርከ ብዙሓት ጀርመናውያን ሕጂ ናብ ስዊስ ከይዶም ኣብኡ ክነብሩ፣ ግን ዲጂታል ID ክመፅእ እዩ ሕጂ ኣብኡ ከዓኒ። ዘይደልይዎ ዝነበሩ ብከምኡ ከዓኒ እዮም ናብኡ ሃዲሞም ክትብሎም ትኽእል ኢኻ ነቲኦም ገሊኦም ኣብኡ ዘለዉ ሕጂ መብዛሕቶም። UK ከምኡ፣ UK ከማን ኢሎም ኣለዉ። እዚ ስታማን ሰሚዕኩሞ ትኾኑ ካብ 2026 እዩ እንድሕር ዘይተጋገኹ። ዲጂታል ID እንድሕር ዘይብልካ ክትሰርሕ ኣይትኽእልን ኢኻ። በቃ በርከ ያ ብዘይ ብኡ ክትንቀሳቐስ ኣይትኽእልን ኢኻ። ስለዚ እዚ ዝሓሲቦሞ ዘለዉ ንገሊኡ ዓድታት ጥራይ ኣይኮነን፣ ነብሲ ወከፍ ዓዲ ከምኡ ፕሮግራም ኣለዋ። ኣብ ሙሉእ ዓለም ክትብሎ ትኽእል ኢኻ። ኣብ ኣፍሪቃ ብጀካ ኢትዮጵያ በዓል ሳውስ ኣፍሪቃ ኣላ ከም ካልአይቲ ማለት እዩ። ኤንድ ግን ካልኦት ሃገራት ከማን ኣብ ኤሽያ ከማን ኣብ ገሊኡ ድሮ ጀሚሮሞ ኣለዉ። ኣብ ገሊኡ በዓል ኤሽያ ታይላንድ እዩ መስለን እንድሕር ዘይተጋገኹ ወይ ኢንዶኔሽያ፣ ኣብኡ ከዓ 48 ሰዓት ግዜ ኣለኩም ክትምዝገቡ፣ ዘይተመዝገበ ኣካውንት ናቱ ክሓርር እዩ ኢሎሞ። ነቲ ሰብ ስኒ ካብ ሎሚ ንፅባሕ እዮም ገዲዶሞ ዲጂታል ID ክገብር። ኩሉ ሰብ ከዓ ኣይድግፎን እዩ፣ መብዛሕትኡ ህዝቢ ኣይድግፎን እዩ ብሓፂሩ። ስለዚ እዚ ከዓ ዝተፈላለየ ምኽንያታት ኣለዎ። ሞር ኮንትሮል ክህልዎም ድማ ከዓኒ እቲ ገንዘብ ንባዕሉ ከዓ ከምቲ ብቲ ካልእ ቪድዮታት ዝገለፅክዎ እቲ ዋግኡ እንዳወደቐ ስለ ዝመፅእ ዘሎ፣ እቲ ህዝቢ ከዓ ገንዘቡ እንዳኣከበ ካብ ባንክ ስለ ዝመፅእ ዘሎ፣ እቲአን ባንክ እንዳደኸማ ይኸዳ ኣለዎን። እቲ ገንዘብ ኩሉ ሰብ ነናቱ ይስሕብ ኣሎ፣ እቲ ዘድልዮ ጥራይ ኣብ ባንክ ይሓድጎ። ኣሎራ እቲ ኢኮኖሚ ከማን ክኸይድ ኣይክእልን እዩ ከም ቀደሙ። ከምኡ ስለዚ ብዙሕ ፅልዋ ኣብ ናይ ገዛውቲ ዋጋ ድዩ፣ ኣብ ገዛ ምሽያጥ፣ ገዛኻ ክትሸይጥ እንድሕር ደሊኻ ሕጂ ጎደሎ ካብ ቅድሚ ቁሩብ ኣዋርሒ ኢኻ ትረክብ። ካብ ዓሚ ክሳብ ሕጂ ዓቢ ፍልልይ ኣሎ። ንኣብነት ክትሸጦ እንድሕር ደሊኻ እያ፣ ኣብኡ ከማን ናይ ገዛ ብዙሕ ሕግታት ስለ ዝቕየር ዘሎ፣ ከምኡ ከዓ እዚ ናይ ጌኦፖለቲክ ፀገም፣ እዚ ምስሕሓብ ዘሎ ዝተፈላለያ ሃገራት፣ ከምኡ ከዓኒ ኢንፍሌሽን ብብዝሒ ስለ ዘሎ፣ እቲ ዋጋ ከምዚ ዝበለኩም ዘለኹ ናይቲ ገንዘብ እንዳጎደለ ስለ ዝመፅእ ዘሎ፣ እቲ ህዝቢ ከዓ ዝያዳ ናብ ወርቂ፣ ናብ ቢትኮይን ድዩ፣ ናብ ስቶክ ማርኬት ስለ ዝኸይድ ዘሎ፣ ሽዑ ከመይ ገይሩ እሞ ነቲ ኢኮኖሚ ክሰርሕ? እቲአን ባንክ እንዳደኸማ እንድሕር መፅአን። ስለዚ ዝተፈላለየ ነጥብታት እዩ፣ ሓደ ክልተ ነጥቢ ይኮነን እቲ ወሳኒ። ዝዓበየ ምኽንያት ከዓ ልዕሊ ኩሉ ከዓኒ ውድድር ናይ ዓለም እዮም። ምሻለኩም እዚ እቲአን ምዕቡላት ሃገራትን እቲአን ዘይምዕቡላት ሃገራትን ሕጂ እቲ ዝለዓለ ውድድር ሕጂ እዩ ዘሎ። ኣብዚኣ እዋን እዚኣ እያ ዘላ። በዓል ህንዲ ድዮም፣ ብራዚል፣ ሳውስ፣ እዚኦም ገሊኡ ኣፍሪቃ ዓድታት፣ በዓል ራሽያ፣ በዓል ቻይና፣ እዚአን ካብቲአን ዝበርትዓ ማለት እየን፣ ኣንጻር ምስ በዓል ኣሜሪካ ዝወዳደራ ዘለዋ። በርከሳተን ከማን ናተን ሲስተም ክፈጥራ ይፍትና ኣለዋ። ሳትን ናተን ሲስተም ድሕር ፈጢረን፣ ዶላር ከዓኒ ከምቲ ቅድሚ ሕጂ እቲ ወሳኒ ገንዘብ ኣብ ዓለም እንድሕር ዘይኮነ እንታይ ይኸውን ኣሎ? እቲ ዶላር ስኒ ከም ድሉይ ኣይኮነን፣ ተረዲእኩምኒ? ሶ ዋጋ ናይ ዶላር ከማን መሊሱ ክወድቕ እዩ። ከምኡ ከዓኒ እሳተን እንዳበርትዓ ስለ ዝመፃ ዘለዋ፣ ወርቂ ናተን ኣብ ዓደን ዘሎ ድዩ እንዳበዝሐ ይመፅእ ኣሎ፣ ኢኮኖሚ ናተን እንዳበርትዐ ይመፅእ ኣሎ። እቲ ቴክኖሎጂ ከማን ኩሉ ኣብ ምዕራባዊ ዓለም ኣይኮነን ጥራይ እቲ ምዕባለ ዝረኣይ ዘሎ። ኣብ ገሊኡ ደረጃታት፣ ኣብ ገሊኡ ቴክኖሎጂ ሞር ኣብቲ በዓል ቻይና ከማን ማዕቢሉ ኣሎ፣ ተረዲእኩምኒ? ሶ ሕጂ እቲ ኣብዚኣ እዋን እዚኣ ከዓኒ ኣብቲ ትራንስፎርሜሽን ኢና ዘለና። መን እዩ ብሕጂ ዓለም ዝውንና ክንሪኦ ኢና። ኣሜሪካ ግን ሕጂ ብጣዕሚ ፀቕጢ ኣለዋ ማለት እዩ፣ ብዝተፈላለየ ምኽንያት ማለት እዩ። ተረዲእኩምኒ? እሳ እንድያ ወተሃደር ናይ ሙሉእ ዓለም ነይራ፣ ድማ ከዓ ወናኒት፣ ሓዳጊት፣ ኩሉ ማለት ብዘይ ኣሜሪካ እንድሕር ፈትዮምኻ ላዕሊ ከብፅሑኻ ክእሉ እዮም፣ እንድሕር ፀሊኦምኻ ከዓኒ ይድቕሱኻ ማለት እዩ። ምሻለኩም ከምኡ እዩ ነይሩ ክሳብ ሕጂ። እሳቶም እዮም ወሰንቲ ነይሮም። ብናይ ሚሊተሪ ሕጂ እንድሕር ሓሲብካ እሳቶም ይብርትዑ፣ ብኩሉ እሳቶም ይብርትዑ ነይሮም። ኣብዚ እዋን እዚ ግን ብኢኮኖሚ ቻይና ትሓልፋ ኣላ ማለት እዩ። ተረዲኹምኒ? እቲ ኢኮኖሚ ከዓኒ እዩ ወሳኒ። ያ ምስል ኣሎ ብጀርመን፣ ብትግርኛ ከማን ይህሉ፣ ገንዘብ ዘለዎ እዩ ዓለም ዝውንና። ከምኡ ከዓኒ እዩ በዓል እዚኦም ኤሽያን፣ ያ እዚኦም ብሪክስ ካንትሪስ፣ እቲኦም ብሪክስ ካንትሪስ ከዓ እቲኦም ዝምዕብሉ ዘለዉ ሃገራት፣ ቀደም ዘይምዕቡላት ሃገር ዝቁፀሩ ዝነበሩ፣ እሳቶም እንዳበርትዑ ይመፁ ኣለዉ። ነናቶም ሲስተም ከማን ዘይተፀበይዎ ይፈጥሩ ኣለዉ። እሱ ከዓኒ እቲ ቀንዲ ውድድር። ብኸምኡ ከዓኒ እዮም እዚ ውግእታት፣ እቲ ዕግርግር፣ ምስሕሓብ ዘሎ ኣብ ዓለም፣ እሱ እዩ እቲ ቀንዲ ምኽንያት ከዓኒ። ንሕዶም ውድድር ስለ ዘለዎም ስኒ መን እዩ ንመን ዝብርትዖ ኢልካ ኣብ ዘይከውን ውግእ ከም በዓል ኡክራይነ ድዩ፣ ከም በዓል እቲ ካልእ ሃገራት ዘሎ፣ እቲ ውድድር ስለ ዘሎ ኣብዚአን ዓበይቲ ሜሽተ እዚ እንታይ ሓይልታት ናይ ዓለም ክትብሎም ትኽእል ኢኻ። ስለዚ ብሕጂ ከዓኒ ኩላትና ክንከታተሎ ክንፍትን ኣለና። እንታይ እንተገበርና ከዓ ይሓይሽ ኢልና ከዓ፣ ያ እቲ ቪድዮታት ረኣይዎ፣ ካልእ ከዓ ሓበሬታ ድለዩ፣ ሼር በልዎ እዚ ቪድዮታት። እንድሕር ሼር ኢልኩሞ ኣነ ሞር ኳሊቲ፣ ሞር ግዜ ሂበ ከማን ከምፃልኩም ይደሊ ማለት እዩ። ከምዚ እንድሕር ኮይኑ ሕፅር ኣቢለ እቲ ዘሎ ወይ እቲ ብቐሊሉ ክምልሶ ዝኽእል ክምልሰልኩም እየ። እምበር ከምዚ እዚ ሕጊ ኣሎ፣ እዚ ክቕይርዎ ደልዮም ገለ ኢለ ሕጂ ከቢድ እዩ ሓቂ ሓይሽ መሊስ በብሓደ ክስታይ ከምፆ ኣይረኣይን እዩ፣ ግዜ ከዓ ይቐትል እዩ እዚ ቪድዮታት። ሶ ኤንድ ነዚ ሓውና ከዓ የቐንየለይ እዚኣ ሕቶ ምሕታትካ። እቲ ሕቶ ዝፀሓፍኩሞ ከዓ ኣብኡ እንተተሓድግዎ ፅቡቕ ነይሩ። እንድሕር ቀልጢፈ ዘይመለስኩስኒ፣ I don't know ስለምንታይ ኢኹም ትድምስስዎ ዘለኹም። እንድዒ ብጣዕሚ ገሪምኒ። ኦኬ፣ ብኣምሆይ እንታይ ኢለ ከዓ ነይረ፣ ዝክሮ እንዲ ኣብ ቪድዮታት ዝበልክዎ፣ ሕቶታትኩም ክምለስ እንድሕር ደልዩስ ነዚ ቻነል ስፖርት ግበርዎ ኢለ እምበር፣ ሕቶታትኩም ኣብኡ ዝሓደግኩሞ ደምስስዎ ኣይበልኩን። እዚኣ ከዓ ገሪማትኒ ናይዚ ሓውና ናቱ እንዴን ኩለን ሕቶ ብጣዕሚ ገሪምኒ። ማለት ስኒ ኣብ ክንዲ ኣብ ምርድዳእ ንራኸብ ስኒ፣ ሕቶታትካ ደምስሶስ ኣይበልኩን። ሶሪ ክቡር ሓወይ። እዚ ከዓኒ ኖርማል እዩ። እቲ ቻነል ክዓቢ እንድሕር ደሊኹም ስኒ ክትድግፍዎ ኣለኩም ምባል እንታይ እዩ እቲ ነውሪ ዝገብሮ ዘሎ ብዚ? እስኻ ከማን ምሽ መልሲ ደሊኻ ኣለኻ ብነፃ፣ እሞ እንታይ ኣለዎ እንድሕር በል ስፖርት ግበሮ ነዚ ቻነል እንድሕር ኢለካ ብሩኽ ሓወይ? እዚኣ ትገርመኒ ብእውነት ሰንቢደ ሓቂ ሓይሽ። ግን ኦልሬዲ ብኣምሆይ ሰሪሓ ነይረ እዚኣ ቪድዮ፣ ግን I don't know፣ ኣይመልኣቶን፣ ኣይተመልአን። ብኸምኡ መሊሰ ካልኣይ ግዜ ይሰርሓ ኣለኹ። ሕጂ ናትካ ሕቶ መሊሰ ክደልዮም ምስ ፈተንኩ፣ እቲ ካልእ ዝሓተትካዮ፣ ያ፣ ጠፊኡ ጸኒሕኒ ኩሉ፣ ገሪምኒ። ደድሕሪ እቲኣ ቪድዮ ከኣ ነይራ፣ ስፖርት ግበርዎ ምባል ክስኒ እንታይ እዩ፣ ጌጋ ድዩ? እስኪ ብታሕቲ ጸሓፉለይ። ወይ እቲ ካልቸር ናትና ድዩ ዘይርዳእኒ ኮይኑ፣ ወይ እንታይ እዩ ነውሪ ኣብዚኣ ስፖርት ግበሩ፣ ስፖርት ክትረኽቡስ ስፖርት ግበሩ ምባል እንታይ እዩ? ዊን ዊን ሲትዌሽን ክንረክብ ስኒ ነንሕድሕድና ምድጋፍ ጽቡቕ እዩ ምባል ሲ እንታይ እያ እቲኣ ጌጋ? ወይ እስኻ ጥራይኻ ሕቶኻ ክትሓተለይ ትደሊ፣ ኣነ ኸኣ ክምልሰልካ ብሓይሊ? Ich verstehe nicht. Also, sorry. ንዓይ እንድዒ ይገርመኒ እዩ፣ በቃ እቲ ናትና ክስታይ፣ I don't know። ወይ እንታይ ተጋጊ ኸኣ ኣርመኒ፣ ከምኡ ይትበል ይበለኒ እምበር፣ እቲ ሕቶኻ ደምሲስካ ንማንም ሰብ ኣይሓገዝካን። ከማን እቲ ሰብ፣ ካልእ ሰብ ከማን ክምልሰልካ ምኸኣለ፣ ዕድልካ ዓጺኻ ክትብሎ ትኽእል። ካልእ መልሲ ምስ ረኸብካ፣ ብጀካ ካብዚ ናተይ ቪድዮ ማለት እዩ፣ ኣብኡ እንተትሓድጎ። ኤኒወይ፣ ሕቶታትኩም ኣብኡ ሕደግዎ፣ እዚ ስፖርት ግበርዎ፣ ሼር በልዎ፣ ናብ ኩሉ ብጽሕዎ። እቲ ካልእ ጉዳያት ናይ ብሩር ድዩ፣ ናይ ወርቂ፣ ከምኡ ኸኣ ናይ ስቶክ ማርኬት፣ ኩሉ ክትርእይዎ ፈትኑ ፕሊስ። ኣብኡ ኣገዳስቲ ሓበሬታ ዝሃብኩኹም ኣሎ። And ከምኡ ጌርና ንደጋገፍ። ናትኩም ኣፍልጦ እንድሕር ኣለኩም ከኣ ኣብ ታሕቲ ሕደጉልና፣ ንኹላትና ዝጠቅም ትብልዎ እንድሕር ኮንኩም። Thank you። ሰሰናዩ ትምነየልኩም። ባይ።